ሰላም፣ ከመይ ትውዕሉ ክቡራት ተኸታተልቲ ፈነው ኤሪ ቲቪ? ንሎሚ ቀዳም 23 መጋቢት ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ ብቐንድታቱ ክፍልም። ኣብ እዋናዊ ኩነታት ዘተኮረ ሰሚናራት ኣብ መላእ ሃገር ይካየድ ኣሎ። መዓልቲ ምክልኻል ዓባይ ሰዓል ብደረጃ ዞባ ደቡብ ኣብ ሰገነይቲ ተዘኪራ። ኣብ ማእከል ጥዕና ንኡስ ዞባ ድባርባ መጸበዪ ነፍሰ ጾራት ይስራሕ ኣሎ። ብህቦብላዊ ማዕበል ኣብ ዝተጠቕዓ ሃገራት ደቡባዊ ኣፍሪቃ ለበዳ ማይ ወለድ ሕማማት ስግኣት ፈጢሩ። መንግስቲ ሪፐብሊክ ማእከላይ ኣፍሪቃ ወከልቲ ዕጡቓት ሓይልታት ኣብ ካቢነ ጸንቢሩ። ኣሜሪካ ኣኽራን ጎላን ልኡላዊ ግዝኣት እስራኤል ምዃኑ እትእውጀሉ። ኣብ መላእ ሃገር ኣብ እዋናዊ ኩነታት ዘተኮረ ሰሚናራት ትማሊ 22 መጋቢት ኣብ ዞባታት ማእከል፣ ደቡባዊ ቀይሕ ባሕሪ፣ ደቡብን ጋሽ ባርካን ተኻይዱ። እቲ ብላዕለዎት ሰበ ስልጣን መንግስትን ግንባርን ዝተኻየደ ሰሚናራት ብቐንዱ ተኣትዩ ኣብ ዘሎ ሓድሽ መድረኽ ሰላምን ኣብ 2019 ብመንግስቲ ቀዳምነታት ተዋሂብዎም ዘለዉ ልምዓታዊ መደባትን ዘብርህ እዩ። ኣዲብ ዓብዱን ሚካኤል ተኽላይን ንዘዳለውዎ ጸብጻብ ገረ መስቀል ገረዝግሄር ከቕርቦ እዩ። እቶም ሰበ ስልጣን ኣብ መግለጺኦም፣ እዚ ሓድሽ ናይ ሰላም መድረኽ ሳላ ጽንዓትን ሓያል መኸተን ኣብ ውሽጥን ወጻእን ዝርከብ ህዝቢ ኤርትራ ከም ዝተረጋገጸ ብምጥቃስ፣ ውጽኢት ፖለቲካዊ መስመር፣ ንጹር ራእይ ከምኡውን ሓያል ህዝብን ግንባርን ከም ዝኾነ ሓቢሮም። ኣብቲ ሰሚናራት፣ ኤርትራ ኣብ ዝሓለፈ 20 ዓመታት ካብ ግሉጽ ወተሃደራዊ ወራር ክሳብ ዘይፍትሓዊ እገዳ ዝዝርጋሕ ተጻብኦ፣ እንተላይ ቁጠባዊ፣ ፖለቲካዊ፣ ዲፕሎማስያውን ዜናውን ሸርሕታት ከም ዘጋጠማ፣ ዕላማ ናይዚ ድማ ልኡላውነት ኤርትራ ብምድፋር ንህዝቢ ኤርትራን መንግስቱን ንምንብርካኽ ምንባሩ ብምግላጽ፣ ዓመተ 2018 ህዝቢ ኤርትራ ብረዚን ቃልሱን ተሪር መኸትኡን ዓወት ዘረጋገጸላ ታሪኻዊት ዓመት ምንባራ፣ እዚ ዘለናዮ መድረኽ ድማ ንኹሉ ዝተጸመመን ዝተጻወረን ዜጋ ናይ ሓበን ኩርዓትን መጎስን እዋን ከም ዝኾነ ገሊጾም። ንሳቶም ኣስዒቦም፣ ኣብዚ እዋን እዚ ኣብ ሃገርናን ኣብ ዞባ ቀርኒ ኣፍሪቃን ተኸሲቱ ዘሎ ናይ ሰላም መድረኽ ምስ ኩሉ ብድሆታቱ ብዙሕ ዕድላትን ብልጫታትን ንህዝብታት እቲ ዞባ ፈጢሩ ከም ዘሎ ድሕሪ ምሕባር፣ ንሕና ከም ሃገር ኣብዚ መድረኽ እዚ ናይ ዜጋታት ጠለባት እተማልእ ሓያል፣ ብልጽግቲ፣ ናጻ፣ ኣብ ዞባን ዓለምን ግቡእ ተራ እተበርክት ሃገር ምህናጽ ናይ ቀዳምነታት ቀዳምነት ምዃኑ ኣረዲኦም። ብዘይካዚ፣ መጻእቲ ወለዶታት ኣብ ርጉእ ፖለቲካዊ ሃዋህው ክነብሩ እንተኾይኖም፣ ምህናጽ ሓያል ቁጠባ ኣገዳሲ ከም ዝኾነ፣ ሓያል ቁጠባ ንምህናጽ ድማ ውሑስ ማሕበራዊ ኣገልግሎታት ምስፋሕን ምርግጋጽን፣ ምህናጽ ምዕቡል ትሕቲ ቅርጺ ጽርግያታት፣ ምስፋሕ ወደባትን ተወዳዳርነቱ ምዕባይን፣ ምምዕባል መራኸቢታት፣ ምዕባይ ረስናዊ ምንጭታት ጸዓት፣ ሃብቲ ዓሳ፣ ፍርያት ሕርሻ፣ ምስናዕን ምምሃዝን ከም መደብ ተታሒዙ ይስርሓሉ ከም ዘሎ ኣብሪሆም። ብኻልእ ወገን ድማ፣ ኤርትራ ካብ ሓርነታዊ ቃልሲ ዝጀመረ ምፍጣር ዞባዊ ሰላምን ሽርክነትን ካብ ዝብል መትከል ዝነቅል፣ ምስ ጎረባብቲ ሃገራትን መሻርኽቲ ሓይልታትን ድልዱል ዝምድና ኣብ ምፍጣር ከም እትርከብ ዝገለጹ እቶም ሰብ መዚ፣ ብፍላይ ዞባዊ ሰላምን ሽርክነትን ንምዕዛዝ ምቕሉል ተራኣ ትጻወት ምህላዋ ብምንጻር፣ ምስ ኢትዮጵያ፣ ሶማልያ፣ ኬንያ፣ ደቡብ ሱዳንን ሃገራት ወሽመጥ ዓረብን ኣብ ሓበራዊ ረብሓ ዘተኮረ ጉዳያት ብሓባር ንምዕያይ ይስራሕ ከም ዘሎ ሓቢሮም። ንሳቶም ብተወሳኺ፣ ኤርትራ ምስ ኢትዮጵያ ይኹን ሃገራት ናይ ዞባ እትገብሮ ዝምድናታት ይኹን ስምምዓት ንልኡላውነታን መሬታዊ ሓድነታን ከምኡውን ባሕራውን ኣየራውን ግዝኣታ ዘኽብርን ኣብ ንጹር ኣህጉራዊ ሕጋጋትን ኣገባባትን ዝተመርኮሰ ምዃኑ ኣብሪሆም። ኣብዚ እዋን እዚ ኣብ ሃገርና ኣብ ቁጠባዊ፣ ፖለቲካውን ድሕነታውን ዝምድናታትን ሽርክነትን ተጠርዩ ብዘሎ ዓቕሚ ካብ ቅድሚ ሕጂ ኣብ ዝሓሸ ከም እንርከብ፣ ኣብ ዞባ ቀርኒ ኣፍሪቃ ተፈጢሩ ዘሎ ናይ ሰላም ኩነታት ኣብ ግምት ብምእታው ድማ ዓቕምታትና ብምውህሃድ ኣብ ልምዓታዊ፣ ቁጠባውን ማሕበራውን ጽላታት ከምኡውን ኣብ ፖለቲካዊ፣ ዲፕሎማስያውን ዜናውን ስርሓት ዓበይቲ መደባት ተታሒዞም ከም ዘለዉ ገሊጾም። ኣብ መወዳእታ፣ ኣብ 2019 2020 ምስራሕን ምስፋሕን መስመራት ጽርግያ፣ ምምስራሕ ጸባ፣ ስጋን ዓሳን፣ ምውዳድ መሰረታዊ ማሕበራዊ ኣገልግሎታት፣ ምውሓስ ቀረብ ማይ ሰብን ጥሪትን፣ ምስሳን ሃብቲ እንስሳ፣ ምስፋሕን ምምዕባልን ወደባት ዓሰብን ባጽዕን፣ ምዝዛም ዲጋ ጋሕቴላይ፣ ምስፋሕ ሞያዊ ስልጠናታት፣ ምጅማር ምህናጽ ኣባይትን ምምዕባል ስርዓት ሃገራዊ ኣገልግሎትን ካብቶም ተታሒዞም ዘለዉ ዓበይቲ መደባት ምዃኖም ኣረጋጊጾም። ተሳተፍቲ ብወገኖም፣ ምስ ህሉው ምዕባለታት ሃገር ተኣሳሲሩ ንህዝቢ እዋናዊ ሓበሬታን ሰሚናራትን ኣብ ግዜኡ ክወሃብ፣ ሕቶ መንበሪ ኣባይቲ ካብቶም መሰረታውያን ጠለባት ስለ ዝኾኑ ዝያዳ ጠመተ ክወሃቦ፣ ኣብ መስርሕ ምምሃርን ምስትምሃርን ዘጋጥሙ ጸገማት ክልለዩን ንምፍዋሶም ስጉምቲ ክውሰድን ዝብሉን ካልኦትን ሕቶታት ኣቕሪቦም። እቲ ሰሚናራት ኣብ ዞባ ማእከል ብጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድን ኣማኻሪ ፕረዚደንት ኣቶ የማነ ገብረኣብን፣ ኣብ ዞባ ደቡብ ብሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ፣ ኣብ ዞባ ጋሽ ባርካ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣብ ዞባ ደቡባዊ ቀይሕ ባሕሪ ድማ ብሓላፊ ወኪል ሃገራዊ ድሕነት ብሪጋደር ጀነራል ኣብርሃ ካሳ እዩ ተኻይዱ። ዝኸበርኩም ተኸታተልቲ፣ ተመሳሳሊ ሰሚናራት ሎሚ ቀዳም ኣብ ከረንን ባጽዕን ተኻይዱ ኣሎ። ኣብ ዝቕጽል መዓልታት ድማ ኣብ ኩለን ሚኒስትሪታት፣ ምምሕዳራትን ካልኦት ኣካላት መንግስትን ክካየድ እዩ። ናብ ካልእ ዜና ምስ እንሰግር፣ ፍልጠትን ሞያን ዝዓጠቐ መንእሰይ ኣብ ምዕባል ሃገር ዘለዎ ኣስተዋጽኦ ልዑል ምዃኑ ርዱእ እዩ። ስለ ዝኾነ እዩ ድማ ኣብ መንእሰያትን ምምዕባል ዓቕምታቶምን ዝቐንዐ ገዚፍ ወፍሪ ዝግበር። ኣብ ዞባ ዓንሰባ ዝተኻየደ ርክብ እውን ኣብዚ መዳይ ዘተኮረ እዩ ነይሩ። ወኪል ኤሪና ዮሱፍ እድሪስ ንዘለኣኾ ጸብጻብ ሊድያ ተኽለማርያም። ኣብ ዞባ ዓንሰባ ኣብ ጉዳይን መደባትን መንእሰያት ዝዘተየ ሓለፍቲ ትካላት መንግስቲ፣ ህግደፍ፣ ሃገራውያን ማሕበራትን ካልኦትን ዝተሳተፍዎ ርክብ ብ20 መጋቢት ተኻይዱ። ኣብቲ ርክብ ኣብ መደባት 2019 ኣተኩሮ መደባት ማሕበር ብደረጃ ሃገርን ዞባን፣ ተራ መሻርኽትን ምስኡ ኣብ ዝተኣሳሰር ዛዕባታትን ተዘትዩ። ኣቦ መንበር ሃማማተኤ ኣቶ ሳልሕ ኣሕመዲን ኣቲናዮ ዘለና መድረኽ ሰላምን ልምዓትን ብምዃኑ፣ ሎሚ እውን ንቑሕ ተራ ኣድማዒ ውዳቤታት ዘለዎ መንእሰይ ወሳኒ ምዃኑ ብምሕባር፣ ኣበርክቶ መሻርኽቲ ክብ ክብል፣ መንእሰያት ድማ ንዘሎ ሰፊሕ ዕድላት ኣብ ረብሖም ንምልዋጥ ተሳትፎኦም ከዕዝዙ ጸዊዑ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ድማ፣ መንእሰያት ኣብ ኣካዳምን ሞያን ተጣጢሑ ንዘሎ ባይታ ብግቡእ ክጥቀምሉ ብምልባው፣ ምምሕዳር ዞባ ዓንሰባ ንዕቤትን ምዕባለን መንእሰያት ኣተኩሮ ሂቡ ይሰርሕ ከም ዘሎ ኣገንዚቦም። ጸሓፊ ህግደፍ ኣብ ዞባ ዓንሰባ ኣቶ ረዘነ ኣዶናይ ብወገኑ፣ ካብ ዝተሓተ ክሳብ ዝለዓለ ጽፍሕታት መንግስትን ግንባርን ምሉእ ኣተኩሮኦም ኣብ መንእሰያትን ምምዕባል ዓቕምታቶምን ስለ ዝኾነ፣ ኣበርክቶኦም፣ ኣፍራይነቶምን ዓቕሚ ትንታነኦምን ብምምዕባል ሃገራዊ ረብሓ ምርግጋጽ እዋናዊ ተልእኾ ምዃኑ ገሊጹ። ተሳተፍቲ ድማ ዝውጠኑ መደባት ንምትግባር ጽኑዕ ምክትታልን ምትብባዕን ክህሉ፣ ቀጻልነትን ተሓታትነትን ዘለዎ ስጡም ውህደት ስራሕ ክዓቢ፣ ከምኡ እውን ስነ ጥበባዊ መደባት ክበራበር ዝብሉን ካልኦትን ርእይቶታት ኣቕሪቦም። ኣብቲ ኣጋጣሚ ንሽዱሽተ ኣዋርሕ ብስርሓት ካይላ ዝሰልጠኑ 23 ሰባት ተመሪቖም። ሃማማተኤ ዞባ ዓንሰባ ካብ 2015 ክሳብ 2018 ብዘሰላሰሎ መደብ፣ 308 ደቂ ኣንስትዮ ዝርከብኦም 651 መንእሰያት ብዝተፈላለየ ሞያታት ኣሰልጢኑ። 24 መጋቢት ዓመት መጸ ትዝከር ኣህጉራዊ መዓልቲ ምክልኻል ዓባይ ሰዓል እያ። 24 መጋቢት ዝተመርጸትሉ ምኽንያት ቅድሚ 137 ዓመታት ልክዕ ኣብታ ዕለት ጠንቂ እቲ ሕማም ዝኾነ ባክተርያ ስለ ዝተረኽበላ ብምዃና እያ። ዕላማ ናይዚ በብሃገሩ ንዝኽራ ዝግበር መደባት ድማ ንቕሓትን ኣፍልጦን ህዝቢ ክብ ብምባል ነቲ ሕማም ንምግታእ ዝያዳ ክስራሕ ንምዝኽኻር እዩ። ኣብ ከተማ ሰገነይቲ ብዛዕባ ዝተኻየደ ናይ ዝኽሪ መደብ ወኪል ኤሪና ፊሊሞን ትካቦ ዘዳለዎ ትሕዝቶ ኣሎ። ፍርቱና ዓንዶም ከተቕርቦ እያ። ኣብ ዞባ ደቡብ ብዝሰላሰል ዘሎ ሕማም ዓባይ ሰዓል ማለት ቲቢ ናይ ምግታእን ምፍዋስን ንጥፈታት፣ ተርእዮ እቲ ሕማም ኣብ ምቁጽጻር ዘተባብዕ ውጽኢት ይርከቦ ከም ዘሎ ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ዶክተር ኣማኑኤል ምሕረተኣብ ገሊጹ። ብኣጋጣሚ መዓልቲ ምክልኻል ዓባይ ሰዓል ብ21 መጋቢት ኣብ ከተማ ሰገነይቲ ምስ ሰራሕተኛታት ትካላት መንግስቲ፣ ተምሃሮን ነበርትን ኣብ ዝገበሮ ርክብ፣ ዶክተር ኣማኑኤል፣ ኣብ ዞባ ደቡብ ተርእዮ ሓድሽ መልከፍቲ ሕማም ዓባይ ሰዓል የንቆልቁል ምህላዉ፣ ልዕሊ 90 ሚእታዊት ካብቶም መድሃኒት ዝወስዱ ሕሙማት ድማ ከም ዝሓወዩ ሓቢሩ። ሕማም ዓባይ ሰዓል ብዓለም ደረጃ ሓደ ካብቶም ሞት ዘስዕቡ ተመሓላለፍቲ ሕማማት ምዃኑ ዝጠቐሰ ዶክተር ኣማኑኤል፣ ግቡእ ሜላታት ምክልኻልን ፈወሳን እንተተገይሩሉ ብቐሊሉ ክሓዊ ዝኽእል ምዃኑ ኣፍሊጡ። ንሱ ኣተሓሒዙ፣ ምፍዋስ ሕማም ዓባይ ሰዓል ምግታት ተርእዮት እቲ ሕማም እውን እዩ ድሕሪ ምባል ድማ፣ ዝኾነ ምልክታት እቲ ሕማም ምስ ዝስምዖ ብዝቐልጠፈ ናብ ትካል ጥዕና ብምኻድ ኩነታቱ ክፈልጥ፣ በቲ ሕማም ተለኺፎም ምስ ዝጸንሑ ከኣ ብሰብ ሞያ ንዝእዘዘሎም መድሃኒት ከየቋርጹ ክወስዱ ኣዘኻኺሩ። ሓላፊ ትካል ጥዕና ንኡስ ዞባ ሰገነይቲ ነርስ ኣብርሃም ገብረኪዳን ብወገኑ፣ ህዝቢ ጠንቅን ሳዕቤንን ሕማም ዓባይ ሰዓል ብዝግባእ ፈሊጡ ብንቕሓት ክከላኸሎ ብምልባው፣ ብፍላይ ኣብ ህዝባዊ ከባቢታትን ኣገልግሎት መጓዓዝያን መሳኹቲ ምኽፋት ክዝንጋዕ ዘይብሉ ኣገዳሲ ሜላ ምክልኻል ከም ዝኾነ ገሊጹ። ሕማም ዓባይ ሰዓል ማለት ቲቢ ብባክተርያ ዝመጽእ ሓደ ካብ ተመሓላለፍቲ ሕማማት ኮይኑ፣ ኣብ ሃገርና ንሕሙማት ዝግበር ፍወሳ ምሉእ ብምሉእ ብመንግስቲ ከም ዝሽፈን ይፍለጥ። ጨንፈር ሚኒስትሪ ሃብቲ ባሕሪ ዞባ ማእከል ኣብ ኣስመራ ኣብ ዘካየዶ መደባቱ ንኣተግበርቲ ኣካላት ዘላለየሉ ርክብ ኣብ ጥዑም ማይ ዝካየድ ንጥፈታት ምርባሕ ዓሳታት ክድፋኣሉ ምዃኑ ገሊጹ። ንጸብጻብ ወኪል ኤሪና ዮናታን የዕብዮ ዳናይት ገብረሂወት። ጨንፈር ሚኒስትሪ ሃብቲ ባሕሪ ዞባ ማእከል ብ20 መጋቢት ኣብ ኣስመራ ምስ ኣመሓደርቲ ንኡስ ዞባታትን ሓለፍቲ ዝተፈላለያ ኣካላትን ኣብ ዝገበሮ ርክብ፣ ንምርባሕ ዓሳታት ኣብ ጥዑም ማይ ዝምልከት መደባቱ ኣላልዩ። ሓላፊ እቲ ጨንፈር ኣቶ ኤሳው ቱኮ ኣብ ዝሃቦ መብርሂ፣ ኣብ 2018 ኣብ ምርባሕን ምግፋፍን ዓሳታት ዝተሰላሰለ መደባት፣ ዝተኻየደ ስልጠናታት፣ ከምኡውን ኣብ መስርሕ ዝተራእየ ብልጫታትን ድኻማትን ዘተኮረ ዝርዝራዊ ሓበሬታ ሂቡ። ኣብ ዞባ ማእከል ኣብ 33 ዲጋታት ዓሳ ናይ ምዝራእን ምርባሕን ፈተነ ከም እተኻየደን ጽቡቕ ውጽኢት ከም እተረኽቦን ዝጠቐሰ ኣቶ ኤሳው፣ ሕብረተሰብ ብሓፈሻ፣ መንእሰያት ድማ ብፍላይ ኣብ ጥዑም ማይ ዓሳታት ምዝራእ ዘለዎ ኣገዳስነትን ረብሓን ተገንዚቦም፣ ኣብ ምዕዋት እቲ መደብ ብዝለዓለ ክነጥፉ ኣዘኻኺሩ። ኣብቲ ጨንፈር ሓላፊ ኣሃዱ ብቕዓትን ምርምርን ፍቓድ ዋኒን ኣቶ ዮናታን ኣፈወርቂ ብወገኑ፣ ምምዝማዝ ዕቑር ጸጋታት ሃብቲ ዓሳ፣ ከምኡውን ኣብ ጥዑም ማይ ዝካየድ ንጥፈታት ምርባሕ ዓሳታት፣ መነባብሮ ስድራ ቤታት ኣብ ምምሕያሽን ውሕስነት መግቢ ኣብ ምርግጋጽን ዘለዎ ኣስተዋጽኦ ብቐሊል ስለ ዘይግመት፣ ብሰፊሑ ክድፋኣሉ ምዃኑ ኣስሚሩሉ። ኣብ መወዳእታ፣ ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃንን ዋና ዳይሬክተር ክፍሊ ሕርሻን መሬትን ኣቶ ሃይለሚካኤል ኢዮብን፣ ዕላማ ኣብ ጥዑም ማይ ዝካየድ ምርባሕ ዓሳታት፣ ምምዕባል ቁጠባዊ ዓቕምታት ስድራ ቤታትን ምንካይ ገጠራዊ ድኽነትን ከም ዝኾነ ብምሕባር፣ ሕብረተሰብ ኣብ ከባቢኡ ዝርከብ ጸጋታት ማይ ብኣገባብ ክጥቀመሉ ኣገንዚቦም። እቲ መደብ ንድግፎ፣ ነተባብዖ ከማን። ንሕና ከም ክፍሊ ማይ፣ ምናልባት ከም ክፍሊ ማይ ቅድም እውን ገለ ገለ ስክፍታታት ከምኡ ምስ ተሓተትና ስክፍታታት ነይሩና። እቲ ስክፍታታት እንታይ እዩ? ዓሳ ክትገፈፍ እንተ ደኣ ኾንካ ኣብ ማእከል እቲ ዲጋ ክትኣቱ ኢኻ። እታ ኣብ ዲጋ ትኣቱ ኸኣ ጃልባ እያ። ጃልባ እንተ ደኣ ብፍላይ ብሞተረን ገለን ኮይኑ፣ ንሕና ኣብኡ ቁሩብ ስክፍታታት ነይሩና። ኣብዚ ሕጂ ርኢናዮ ዘለና ግን፣ ካብዚ ቁሩብ ቁሩብ ርኢናዮ ዘለና ግን፣ እተን ጃላቡ ንገዛእ ርእሳተን ብሞተር ዘይኮነ ሰብ ጥራይ እዩ ወሳይ ዘብለን፣ ዘንቀሳቕሰን። ስለዚ ብወገን ብከላ ጸገም የብልናን ማለት እዩ። ማእከል ጥዕና ንኡስ ዞባ ድባርዋ እትህቦ ኣገልግሎት ንምምዕባልን ንምስፋሕን ብዝካየድ ዘሎ ጻዕሪ፣ ብተሳትፎ ኮም መጸበዪ ነብሰ ጾራት፣ መመገቢአንን ካልእን ዘጠቓልል ክፍልታት ይስርሓላ ኣሎ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ገብረሂወት ኣረፋይነ ንኤሪና ኣብ ዝሃቦ ሓበሬታ፣ እቲ ዝስራሕ ዘሎ ክፍልታት ምስ ምውሳኽ ቁጽሪ ኣብ ትካላት ጥዕና ዝሓርሳ ነብሰ ጾራት፣ ካብ ርሑቕ ከባቢታት ዝመጻ ነብሰ ጾራት ንኸይሽገራ ዝዓለመ ምዃኑ ገሊጹ። ኣብቲ ንኡስ ዞባ ብዝካየድ ንጥፈታት ከባብያዊ ጽሬት፣ ተርእዮ ሕማም ዓሶ ናብ ዝተሓተ ደረጃ ከም ዝወረደ፣ ንቕሓት ሕብረተሰብ ኣብ ተጠቃምነት ትካላት ጥዕና ድማ ከም ዝዓበየ ዝሓበረ ነርስ ገብረሂወት፣ እቲ ትካል ተንቀሳቐሲ ኣሃዱታት ብምቋም ንጥፈታት ክታበት ብኣድማዕነት የሰላስል ከም ዘሎ ኣብሪሁ። ኣብ ንኡስ ዞባ ድባርባ፣ ኣብ ዓዲ ፈለስቲ፣ ሽከቲ፣ ተራ እምኒ፣ ዓዲ ገብራይን ገርጠጢን መደበራት ጥዕና፣ ኣብ ከተማ ድባርባ ድማ ማእከል ጥዕናን ክሊኒክን ኣለዋ። ኣብ ንኡስ ዞባ ሓጋዝ ነበርቲ ምምሕዳር ከባቢ ፋና መሬቶም ብምርጋእ ሕርሻዊ እቶታውነቶም ንምኽዕባት፣ ከምኡውን ዘለዎም ጸገም መጓዓዝያ ንምቅላል፣ ኣብ ምዕቃብ ማይን ሓመድን ምጽጋን ጽርግያታትን ዘተኮረ ንጥፈታት ኣሰላሲሎም። ኣመሓዳሪ እቲ ምምሕዳር ከባቢ ሸኽ ስዒድ መሓመድ ዓሊ ንኤሪና ኣብ ዝሃቦ ሓበሬታ፣ ህዝቢ ብጋንታታት ተወዲቡ ካብ ወርሒ ጥሪ ጀሚሩ ብዘካየዶ ማእቶታዊ ስራሕ፣ ዛጊት ልዕሊ 40 ሄክታር መሬት ከም ዝዛለየ፣ ብርክት ዝበለ ከትርታት ከም ዝሰርሐ፣ ከምኡውን ንተሽከርከርቲ ዘጸግም ዝነበረ ካብ ዓዲ ንሱር ናብ ሽላሻይ ዝኣቱ 8 ኪሎ ሜተር ናይ ሓመድ ጽርግያ ከም ዝጸገነ ገሊጹ። ተሳትፎ ህዝቢ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ዘመጎሰ ሸኽ ስዒድ፣ ዲጋ ሓሽፈራይ ሽግር ጽሩይ ዝስተ ማይ ሰብን ጥሪትን ኣብ ምፍታሕ ዘለዎ ኣስተዋጽኦ ልዑል ብምዃኑ፣ ክራማት ቅድሚ ምእታዉ ብድበት ንኸይትመልእ ኣብ ማይ ኩዖታት፣ ከትርታትን ዛላታትን ንምስራሕ ምድላዋቶም ኣጻፊፎም ከም ዘለዉ ኣብሪሁ። ነበርቲ ኣብ ዝሃብዎ ርእይቶ፣ ብወፈራታት ዝዕመም መደባት ምዕቃብ ማይን ሓመድን ኣብ ርእሲ እቲ እቶታውነት ሕርሻ ክብ ኣብ ምባል ዘለዎ ኣበርክቶ፣ ባህሊ ስራሕ ኣብ ምኹስኳስ እውን ኣስተዋጽኦ ስለ ዝገብር፣ ብዝለዓለ ክቕጽሎ ምዃኖም ኣረጋጊጾም። ክቡራት ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ድሕሪ እዚ ሓጻር መሰጋገሪት ክምለሰኩም እየ። ምክትታልኩም ቅጽሉ። ደጊመ ብኽብሪ ዕድም። ብ15 መጋቢት ኣብ ወደባዊት ከተማ ቤራን ሰፊሕ ክፋል ወሰናስን ሞዛምቢክን ዝተኸስተን ናብ ዚምባብወን ማላውን ዝለሓመን ትሮፒካዊ ህቦብላዊ ማዕበል ብዘስዓቦ ሓደጋታት ዕልቕልቕ ብኣሉታ ንዝተጸልዉ ልዕሊ 1.7 ሚልዮን ዜጋታት ንምርዳእ ጻዕርታት ይካየድ ኣሎ። እንተኾነ ግን ኣብቲ ከባቢ ለበዳ ማይ ወለድ ሕማማት ተኸሲቱ ብምህላዉ ተወሳኺ ሰብኣዊ ክሳራታት ከየስዕብ ተሰጊኡ ከም ዘሎ ተገሊጹ። በቲ ባህርያዊ ሓደጋ ኣብ ሞዛምቢክ፣ ዚምባብወን ማላውን ብሓፈሻ 557 ሰባት ህይወቶም ከም ዝሰኣኑ ዘነጸሩ ጸብጻባት፣ ከም ሸሩኽ ዝኣመሰሉ ማይ ወለድ ሕማማት ኣብ ሰፊሕ ክፋልተን ሃገራት ተኸሲቱ ከም ዘሎ ዝሓበራ ትካላት ሕቡራት ሃገራት፣ ንምቁጽጻሩ ቅልጡፍ ስጉምቲ ክውሰድ ከም ዝጸውዓ ኣብሪሆም። ድሮ ሰፊሕ መልከፍቲ ሕማም ዓሶ ተመዝጊቡ ከም ዘሎ ዝገለጹ ሰብ መዚ ጥዕና እተን ሃገራት፣ ኣህጉራዊ ማሕበረሰብ ቅልጡፍ ናይ መድሃኒትን መከላኸሊ መሳለጥያን ኣቕርቦት ክገብር ብምጽዋዕ፣ ንጹህ ዝስተ ማይ ንምውሓስ ዝካየድ ዘሎ ጻዕርታት እውን ክሕይል ጸዊዖም። በቲ ባህርያዊ ሓደጋ ብኸቢድ ኣብ ዝተሃስየት ወደባዊት ከተማ ቤራ ናይ ሞዛምቢክ ቅልጡፍ ናይ ምንጻህ ስርሓት ብምክያዱ፣ ወደብን መዓርፎ ነፈርትን ስርሑ እኳ እንተጀመረ፣ በታ ከተማ ዝሓልፍ ኣፍላጋት መሊኡ ብምፍሳሱ ግና፣ ነታ ከተማ ምስ ካልእ ክፋልቲ ሃገር ዘራኽብ ጽርግያ ተበቲኹ ከም ዘሎ እዩ ዝሕበር። ብሰንኪ እቲ ባህርያዊ ሓደጋ፣ ልዕሊ 65,000 ብዘይ መጽለሊ ዝተረፉ ዜጋታት ሞዛምቢክ፣ ዚምባብወን ማላውን ኣብ ግዝያዊ መዓስከራት ሕቡራት ሃገራት ተዓቒቦም ከም ዘለዉ እዩ ዝግለጽ። መንግስቲ ሪፖብሊክ ማእከላይ ኣፍሪቃ ወከልቲ ዕጡቓት ተቓወምቲ ሓይልታት ኣብ ካቢነ ከም ዝጽንበሩ ብምግባር ዝተበጽሐ ስምምዕ ሰላም ንምዕቃብ ይሰርሕ ከም ዘሎ ፕሬዚደንት ፋውስቲን ኣርካንጅ ቶዌዶር ብ22 መጋቢት ኣፍሊጡ። መንግስቲ ሪፖብሊክ ማእከላይ ኣፍሪቃ ነዚ ስጉምቲ እዚ ዝወስድ ዘሎ ኣብ ዝሓለፈ ወርሒ ለካቲት ምስ 14 ዕጡቓት ሓይልታት እታ ሃገር ድሕሪ ዝተበጽሐ ስምምዕ እዩ። እቲ ተጓኒና ምስ ዝብሉ ዕጡቓት ሓይልታት ዝተበጽሐ ስምምዕ ነዛ ካብ 2013 ብግጭት ሕድሕድ ተናዊጻ እትርከብ ሃገር ተዛማዲ ሰላም ዘስፍን ምዃኑ ምስቲ ከባቢ ቅርበት ዘለዎም ተንተንቲ ይሕብሩ። ፕሬዚደንት ቴዎዴራ ብ22 መጋቢት ኣብ ዝሃቦ መግለጺ፣ ወከልቲ ናይተን ስምምዕ ምቁራጽ ተጻብኦታት ዝኸተማ ዕጡቓት ጉጅለታት ዝርከብዎም 39 ኣባላት ካቢንኡ ረቑሑ ኣሎ። እዚ ሓድሽ ተመስሪቱ ዘሎ ካቢነ ሚኒስተራት ሰላም ኣብ ምስፋንን ድሕነት ዜጋታት ኣብ ምርግጋጽን ቅልጡፍ ስጉምቲ ክወስድ ትጽቢት ከም ዝግበር ይግለጽ ኣሎ። እንተኾነ ግን ኣብ 2014፣ 2015 ከምኡውን 2017 ዝተበጽሐ ስምምዓት ሰላም ብተኸታታሊ ብምፍራሱ፣ እዚ ሓድሽ ስምምዕ እውን ቀጻልነቱ ክወሓስ ዘሎ ተኽእሎታት ኣጠራጣሪ ምዃኑ እዮም ገለ ተንተንቲ ስክፍትኦም ዝገልጹ ዘለዉ። ኣብ ሪፖብሊክ ማእከላይ ኣፍሪቃ ብዝተወልዐ ግጭት ሕድሕድ ብኣሽሓት ዝቑጸሩ ከም እተቐትሉን ልዕሊ ሓደ ሕምሲት ካብቲ 4.5 ሚልዮን ዝግለጽ ህዝቢ እታ ሃገር ናብ ጎረባብቲ ሃገራት ከም እተሰደ ጸብጻባት ይሕብሩ። ላዕለዋይ ቤት ፍርዲ ሩዋንዳ ኣባላት ኣልሸባብን ዳዕሽን ዝኾኑ ሽበራውያን ሓይልታትን ምስኣቶም ይደናገጹ ምንባሮም ኣብ ልዕሊ ዝተገልጹን ጥርጡራት ናይ 15 ዓመት ማእሰርቲ በይኑ። ኣብቲ ብ22 መጋቢት ዝወዓለ መጋባእያ እቲ ላዕለዋይ ቤት ፍርዲ ን10 ምስቶም ሽበራውያን ሓይልታት ይደናገጹ ደገፎም የበርክቱን ምንባሮም ዝኸሰሶም ጥርጡራት ናይ 5 ዓመት ማእሰርቲ ክብይነሎም እንከሎ፣ ኣብ ልዕሊ ክልተ ቀንዲ ሽበራውያን ድማ ን10 ዓመት ክቕየዱ ውሳነ ሂቡ። ካልኦት 25 ጥርጡራት ግን ኣኽባር ሕጊ ሩዋንዳ ምስ ዝኾነ ሽበራዊ ሓይሊ ምትእስሳር ከም ዘለዎም ዘነጽር ዝኾነ ጭብጢ ከቕርብ ብዘይምኽኣሉ፣ ላዕለዋይ ቤት ፍርዲ ሩዋንዳ ነጻ ከም ዝለቐቖም ተሓቢሩ ኣሎ። እቶም ኣርባዓ ጥርጡራት ፖሊስ ሩዋንዳ ኣብ 2016 መንእሰያት እታ ሃገር ምስ ሽበራውያን ሓይልታት ክጽንበሩ ኣብ ልዕሊ ዝምልምሉ ዝነበሩ ጥርጡራት ድሕሪ ዘካየዱ ወተሃደራዊ ስርሒት ኣብ ትሕቲ ቀይዲ ከም ዝኣተዎም ጸብጻባት የነጽሩ። ኣሜሪካ ኣኽራን ጎላን ልኡላዊ ግዝኣት እስራኤል ምዃኑ እትእውጀሉ ግዜ ከም ዝኣኸለ ፕሬዚደንት ዶናልድ ትራምፕ ብ21 መጋቢት ኣፍሊጡ። ስትራቴጂካዊ ኣኽራን ጎላን ጸጥታዊ ውሕስነት ዞባ ንምርግጋጽ ኣገዳሲ ምዃኑ ዝጠቐሰ ፕሬዚደንት ትራምፕ፣ ሃገሩ ነቲ ንልዕሊ 50 ዓመታት ንእስራኤልን ሶርያን ዘከራኸረ መሬት መዕለቢ ክትገብረሉ ምዃና ኣነጺሩ። ሶርያን ንመግለጺ ፕሬዚደንት ትራምፕ ብዝምልከት ዛጊት ዝኾነ መግለጺ ኣይሃበትን ዘላ። ይኹን እምበር ኣኽራን ጎላን ምስ ግዝኣት እስራኤል ንምጽንባር ክውሰድ ዝኽእል ስጉምቲ ኣብ መንጎ ሶርያን እስራኤልን ዝጸንሐ ወተሃደራዊ ወጥሪ መሊሱ ከጋድዶ ከም ዝኽእል ተንተንቲ ይእምቱ። ፕሬዚደንት ቱርኪ ጣይብ ኤርዶጋን እቲ መደብ ንጸጥታ እቲ ከባቢ ኣብ ሓደጋ ዘእቱ ምዃኑ ብምጥቃቕ ከይትግበር ጸዊዑ ኣሎ። ብዘይካዚ ሩስያ እትርከበን ሓያሎ ሃገራት ነቲ መደብ ዘለወን ተቓውሞ ይገልጻ ኣለዋ። እስራኤል ንኣኽራን ጎላን ኣብ 1967 ብውግእ ድሕሪ ምሓዛ ምስ ልኡላዊ ግዝኣታ ንኽትጽንብሮ ክትጽዕር ምጽንሓ ጸብጻባት ይጠቕሱ። ሩስያ ናብ ክሊ ኣየራ ከም እተጸግዐት ንዝገለጸታ B-52 ዝዓይነታ ነፋሪት ውግእ ኣሜሪካ ከም ዘኳለመት ኣፍሊጣ። እታ ኒውክሌር ክዋደደላ ዝኽእል ነፋሪት ብ21 መጋቢት ኣብ ክሊ ኣየር ባሕሪ ባልቲክ በረራ ብዘካየደትሉ እዋን ናብ ግዝኣታ ከም ዝቐረበት እያ ሩስያ ገሊጻ። ይኹን እምበር ኣሜሪካ እታ ነፋሪት ኣብ ኣህጉራዊ ክሊ ኣየር ልሙድ ዳህሳሳዊ በረራ ተካይድ ምንባራ ብምሕባር ብነፈርቲ ሩስያ ከም ዘይተዓግተት ኣፍሊጣ። ኣሜሪካ ወተሃደራዊ ዓቕሚ ኪዳን ሰሜን ኣትላንቲክ ኔቶ ንምድራዕ ኣብ ዝሓለፈ ቀረባ እዋን ሽዱሽተ B-52 ዝዓይነተን ዓርሞሽሽ ናይ ደብዳብ ነፈርቲ ናብ ኤውሮጳ ከም ዝለኣኸት ጸብጻባት ይሕብሩ። ነቲ ምዕባለታት ብዕቱብ ትከታተሎ ከም ዘላ እትገልጽ ሩስያ ንጸጥታ እቲ ዞባ ብኣሉታ ዝጸሉ ምዃኑ ኣጠንቂቓ እያ። ወተሃደራዊ ዘይምቅዳው ሩስያን ኔቶን በብእዋኑ እናገደደ ይመጽእ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይጠቕሱ። ፕሬዚደንት ቻይና ሺ ጂንፒንግ ኣብ ኢጣልያ ናይ ሰለስተ መዓልታት ናይ ስራሕ ምብጻሕ ንምክያድ ትማሊ 22 መጋቢት ከተማ ሮማ ኣትዩ። ድሮ ምስ ፕሬዚደንት ኢጣልያ ሰርጂዮ ማታሬላ ተራኺቡ ዝተዘራረበ ፕሬዚደንት ፒንግ ኣብታ ሃገር ኣብ ዝጸንሓሉ ተበግሶ ሓደ ቅናት ሓደ መንገዲ ዝርከቦ ብርክት ዝበለ ቁጠባዊ ስምምዓት ክኽትም ትጽቢት ይግበር። ፕሬዚደንት ፒንግ ናይ ኢጣልያ ዑደቱ ምስ ዛዘመ ናብ ፈረንሳ ከም ዘምርሕ ዝሓበሩ ጸብጻባት፣ ምስ ፕሬዚደንት ኢማኑኤል ማክሮንን ካልኦት ሰብ መዚ እታ ሃገርን ተራኺቡ ቁጠባውን ንግዳውን ስምምዓት ክኽትም መደብ ከም ዘሎ የረድኡ። ምብጻሕ ፕሬዚደንት ሺ ጂንፒንግ ኣብ ኢጣልያን ፈረንሳን ኣብ መንጎ ቻይናን ኤውሮጳን ዘሎ ኩሉ መዳያዊ ዝምድናታት ከደንፍዕ ከም ዝኽእል ይእመት። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ።